ሰላም ዝኸበርኩም ሰማዕትና። ክቡር ፕረዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ፕረዚደንት ሪፓብሊክ ሶማልያ መሓመድ ዓብዱላሂ መሓመድ ኣብ ኤርትራ ናይ ሰለስተ መዓልታት ወግዓዊ ምብጻሕ ድሕሪ ፍጻም፣ ሶኒ 30 ሓምለ ናብ ሃገሩ ተመሊሱ ኣሎ። ፕረዚደንት መሓመድ ዓብዱላሂ ኣብዚ ናይ ሰለስተ መዓልታት ናይ ኤርትራ ዑደቱ ምስ ፕረዚደንት ኢሳያስ ኣፈወርቂ ርክባት ብምክያድ፣ ኣብ ክልተኣዊ ዝምድናን ካልኦት ጉዳያትን ዘተ ኣካይዱ እዩ። ልዕሊ ኩሉ ድማ ኣብዚ ናይ ፈላሚ ዑደቱ 28 ሓምለ ክቡር ፕረዚደንት ኢሳያስ ኣፈወርቂ ንኽብሪ ፕረዚደንት ሶማልያ መሓመድ ዓብዱላሂ መሓመድን ምስኡ ዝመጸ ላዕለዋይ ልኡኽ ፈደራላዊት ዲሞክራሲያዊት ሪፓብሊክ ሶማልያን ናይ ድራር እንግዶት ኣብ ርእሲ ምግባሩ፣ ብጽባሒቱ 29 ሓምለ ድማ ኣብ ዝተፈላለየ ልምዓታዊ ቦታታት፣ ማለት ዲጋ ጠቐራን ኣብቲ ከባቢ ዘሎ ልምዓታዊ ስራሕን፣ ብተመሳሳሊ ኣብ ዲጋ ምስላምን ኣብቲ ከባቢ ዝራብሓ ኣብ ዘለዋ ናይ ጸባ ከብትን፣ ካብኡ ሓሊፉ ኣብ ከባቢ ደማስ ይህነጽ ኣብ ዘሎ ዲጋ ጋሕተላይ እናተዘዋወረ ተዓዚቡ። እቲ ጉጅለ ልኡኽ ሶማልያ ኣብ ኩሉ ከባቢታት ኣብ ዝተንቀሳቐሰሉ እዋን፣ ህዝቢ ኤርትራ ንሓው ህዝቢ ሶማል ዘለዎ ኣኽብሮት ብዕልልታን ጠቓዒትን ንሓደ ክቡር ጋሻ ዝግባእ እንግዶትን ኣቀባብላን ገይሩሉ እዩ። ብ30 ሓምለ ድማ ኤርትራን ሶማልያን ኣርባዕተ ዓንድታት ዝሓዘ ሓባራዊ ኣዋጅ ሕውነታዊ ምሕዝነትን ኣጠቓላሊ ምትሕግጋዝን ከቲመን ኣለዋ። ነቲ ኣብ መንጎ ህዝብታት ኤርትራን ሶማልያን ዘሎ ዓሚዩቕ ታሪኻዊ ሕውነታዊ ዝምድናን ምሕዝነትን ንምድንፋዕ ዝዓለመ ስምምዕ፣ ፕረዚደንት ኢሳያስ ኣፈወርቅን ፕረዚደንት መሓመድ ዓብዱላሂ መሓመድን እዮም ክታሞም ኣንቢሮምሉ። ብመሰረት እቲ ዝተኸተመ ሰነድ፣ ኤርትራን ሶማልያን ኣብ መዳያት ፖለቲካ፣ ቁጠባ፣ ማሕበራዊ፣ ባህላውን ጸጥታን ክተሓባበራ፣ ዲፕሎማስያዊ ዝምድና ብምምስራት ወፍራውን ዝምድና ከተባብዓን ከዕዝዛን፣ ከምኡውን ኣብ ትምህርትን ባህልን ምልውዋጥ ክገብራ ተሰማሚዐን። ብዘይካዚ፣ ኤርትራን ሶማልያን ዞባዊ ሰላም፣ ምርግጋእን ቁጠባዊ ውህደትን ንምትብባዕን ንምርግጋጽን ብሓደ ክሰርሓ ምዃነን ተረዳዲአን ኣለዋ። ኣብቲ ክልቲአን ሃገራት ዝገበሮ ስምምዕ፣ ኤርትራ ንፖለቲካዊ ናጽነት፣ ልኡላውነትን ግዝኣታዊ ሓድነትን ሶማልያ፣ ከምኡውን ህዝብን መንግስትን ሶማልያ ንሃገሮም ናብ ንቡር ቁመናኣ ንምምላስን ጥሙሕ ህዝባ ከም እተርዊ ንምግባራን ዘካይድዎ ዘለዉ ጻዕርታት ዘለዋ ጽኑዕ ደገፍ ኣረጋጊጻ እያ። ኣብ መወዳእታ ድማ ፕረዚደንት ኢሳያስ ኣፈወርቂ ንፕረዚደንት መሓመድ ዓብዱላሂ መሓመድ ህያብ ኣበርኪቶምሉ። ዝኸበርኩም ሰማዕትና፣ ፕረዚደንት ሶማልያ መሓመድ ዓብዱላሂ መሓመድ ናብ ሃገሩ ኣብ ዝተመልሰሉ፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ሓለፍቲ መንግስትን ግንባርን ኣብ መዕርፎ ነፈርቲ ኣስመራ ተረኺቦም ብምዕሩግን ድሙቕን ስነ ስርዓት ኣፋንዮሞ። ሰማዕትና፣ ንሕና እውን ንገለ ኣባላት ምስ ፕረዚደንት ሶማልያ ዝመጹ ልኡኻት ኣብቲ መዕርፎ ነፈርቲ ሒዛቶም እትኸይድ ነፋሪት ቅድሚ ምብጋሳ ብዛዕባ ናይ ኤርትራ ዑደቶም ኣዘራሪብናዮም ነይርና። ብቐዳምነት ዶክተር ዓብደልቃድር ኣሕመድ ኬር ኣብዲ ኣብ ሚኒስትሪ ጉዳያት ወጻኢ ሶማልያ ስቴት ሚኒስተር፣ ልኡኽ ሶማልያ ዓሚቕ ትርጉም ዘለዎ ታሪኻዊ ምብጻሕ እዩ ፈጺሙ ብምባል ስምዒቱ ይገልጽ። ከምዚ ድማ ይብል። زي ما تعرف، صوماليا دولة فقيرة جدا وتعاني من غير تطور. لهذا الأساس كل شيء تطور المشاريع، صوماليا تستفيد من كله إن شاء الله. لما نيجي كل السدود خلصت. ህዝቢ ኤርትራ ዝገበረልና ኣቀባብላ ኣዝዩ ዕዙዝ እዩ። ብህዝቢ ኤርትራ ኸኣ ኣዚና ተሓቢና። ኣብ ዝተፈላለየ ልምዓታዊ መደባት ዘካየድናዮ ዑደትን ዝረኣናዮ ንጥፈታትን ልምዓትን ተሃስያ ንዝጸንሐት ሶማል ብዙሕ ትምህርቲ ክኾና እዩ። እዚ ኩሉ ዝበጽሕና ኣሎና። እዚ ዑደት እዚ ክልቲአን ሃገራት ኣምባሳደራት ክለዋወጣ፣ ዝዓበየ ነጥቢ ድማ ኣብ ዞባና ጸጥታ ዝሰፍነሉ ኩነታት ክንሰርሕ ደሪኹና ኣሎ። ጎደቦና ብኹሉ ምትእስሳር ንምድልዳል ናይ ሓባር ስራሕ ይጽበየና ኣሎ። ንህዝብን መንግስትን ኤርትራ ዘለና ኣድናቖት ድማ ዝዓዘዘን ዝዓበየን እዩ። ክቡራት ሰማዕትና፣ ካልእ ምስ ፕረዚደንት ሶማልያ ሓቢሩ ዝመጸ ኣማኻሪ ፕረዚደንት ሶማልያ ዶክተር ማሕሙድ ኣሕመድ ኑር እዩ። ንሱ ብዛዕባ ዑደቱ ክገልጽ እንከሎ ከምዚ ይብል። We are very grateful to come to Eritrea. I've been here 2007. We miss greatly the people of Eritrea and the city of Asmara. Asmara is a very beautiful city, very clean city, and we miss it. So we are very glad that we come back to it. ብመጀመርታ ናብዚ ናብ ኤርትራ ምምጸይ ኣዝየ ሕጉስ እየ። ኣብ 2007 እውን ኣብዚ ነይረ። ንዓይ ህዝቢ ኤርትራ ጓና ኣይኮነን። ከተማ ኣስመራ እውን እታ ዝበለጸትን ጽብቕትን ዝነበርኩላን ካብ ዝረእኽዎን ከተማታትን ሓንቲ እያ። ናብዛ ዝፈልጣ ከተማ ደጊመ ምምጸይ ዕድለኛ እየ። ህዝቢ ኤርትራ ዝገበረልና ምዉቕ ኣቀባብላ ኣብ ዝኾነ ይኹን እዋን ዝርሳዕ ኣይኮነን። ቅድሚ ገለ ዓመታት ሃገራት ኣፍ ደገአን ክዓጽዋና እንከለዋ፣ ኤርትራ ግን ኩሉ ግዜ መርሓባ ኢላ ምስ ተቐበለትና እዩ። ምሕዝነትና ውጽኢት ሕውነትናን ዝምድናናን እዩ። ንህዝቢ ኤርትራ ድማ ስለቲ ዝገበረልና እንግዶትን ኣቀባብላን የቐንየልና፣ ክብረት ይሃበልና ክብሎ ደሊ። ከምኡውን ነቲ ለጋስ እንግዶት ፕረዚደንት ኢሳያስ ኣፈወርቂ ካብ ልቢ ኣመስግን። ብሓፈሻ በቲ ሕውነታዊ ኣቀባብላኹም ተመሲጥና ኢና። እዚ ርክብ እዚ ኣብ ዝምድና ክልቲአን ሃገራት ፍርያም ኮይኑ ክንርኢ ኸኣ ትጽቢትና ወሰን የብሉን። እዚ ርክብ እዚ ንክልተኣዊ ጽምዶን ረብሓን፣ ንክልተኣዊ ጸጥታዊ ምትሕብባር፣ ንክልተኣዊ ርግኣትን መሰረት ዘንብር እዩ። ኣብ ቀጻሊ እውን ኣብ ኩሉ ንግዳዊ ንጥፈታት ንምትሕብባር ክልቲኦም ሰብ ሃብቲ ኣብ ክልቲአን ሃገራት ወፍሪ ክገብሩ ዘኽእሎም ርክብን ዝምድናን ምዃኑ ርዱእ እዩ። ካብ ኤርትራውያን ከኣ ብዙሕ ክንመሃር ከም እንኽእል ልዑል እምነት ኣለኒ። ምኽንያቱ ኤርትራ ተኣሚና ኣብዚ ደረጃ እዚ ምብጽሓ ንዓና ዓቢ ትምህርቲ እዩ። ብሕጂ ምስ ኤርትራ እንገብሮ ኣብ ንግዳዊ፣ ጸጥታዊ፣ ማሕበራውን ካልእን ምትሕግጋዝ ከተኩር እዩ ክብል ርእይትኡ ሂቡ። ካልእ ኣባል ባይቶ ሶማልያ ዶክተር ዘካርያ ማሕሙድ ኣልሓጅ ከምዚ ይብል። أولا أنا سعيد جدا ومسرور بهذه الزيارة شخصيا ونيابة عن وفدي، فإن الوفد الصومالي سعيد جدا أنهم في تراب إريتريا ومع شعب إريتريا والحكومة الإريترية. ናይ ኤርትራ ዑደትና ሓድሽ ዘይኮነ፣ ናብ ካልኣይቲ ሃገርና ከም ዝመጻና ይስምዓና። ንጉጅለ ልኡኽ ሶማልያ ዝተገብረ ኣቀባብላ ህዝቢ ኤርትራ ድሕሪ ሕጂ እውን ከምዚ ዓይነት ሰናይ ከጋጥመኒ ኢለ ኣይኣምንን። ኣብ ህይወተይ ፍሉይ ጠብላሕታ እዩ ኣሕዲሩለይ። እቲ ዕላማን ቁም ነገርን ግን ኣብ ቀጻሊ ዝምድና ኤርትራን ሶማልያን ዘተኩር እዩ። ከምቲ ብጾተይ ደጋጊሞም ክገልጽዎ ዝጸንሑ፣ ሶማልያ ካብ ኤርትራ ተማሂራ ሃገር ንምህናጽን ማሕበራዊ ህይወት ሶማላውያን ንምምሕያሽን ቀሲምናዮ ዘለና ተመክሮ ናብ ህዝብና ከነሰጋግር ቀዳምነት ስራሕና ክኸውን እዩ። ከም ኣሓት ሃገራት ኤርትራን ሶማልያን መሻርኽቲ ጥራይ ዘይኮናስ ተመላላእትን ተደጋገፍትን ሃገራት ኮይነን ኣብ ጎደቦና ክረአ በዓል ምሉእ ተስፋ እየ። ኤርትራን ሶማልያን ብዙሕ እዩ ዝጽበየን። እሱ ድማ ሃገራትና ዘርብሕ ስራሕ ካብ ኤርትራ ተማሂርና ኣለና። ኩሉ ዝተንቀሳቐስናዮ ልምዓታዊ ቦታታት ጽባሕ ኣብ ሃገረ ሶማል ብግብሪ ክንትርጉሞ ዕዮ ገዛ ኮይኑና ኣሎ። ኣብ ኩሉ ዝኸድናዮ ናይ ልምዓት ቦታታት ብህዝቢ ዝተገብረልና ኣቀባብላ፣ እቲ ዝያዳ ዘገርም ድማ ህዝቢ ዝናብ ኣብ ዝባኑ እናጸሓየ ንዓና ንምቕባል ዘርኣዮ ሕውነታዊ ሰላምታ ፍጹም እንርስዖ ኣይኮነን። ብዙሕ ድማ ነመስግን። ዝኸበርኩም ሰማዕትና፣ ኣብዘን ዝሓለፋ ሰለስተ መዓልታት ብቐጻሊ ከነቕርበልኩም ዝቐነና፣ ብምኽንያት ምብጻሕ ፕረዚደንት ሶማልያ መሓመድ ዓብዱላሂ መሓመድ ናብ ኤርትራ ዝምልከት ጸብጻባት በዚ ተፈጺሙ ኣሎ። ገረመስቀል ገረዝግሄር እየ። ሰላም። ሶማልያ፣ ከም ኣፍሪቃ፣ ዓለም ምስ ደቃ፣ ፍትሒ ይብረቃ። ሰላም፣ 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 ሰላም።